ኣብዚ ዘመን እዚ ጓል ኣንስተይቲ ካብ ዝኾነ እዋን ንላዕሊ ብዙሕ ዕድላትን መሰላትን ረኺባ ትርከብ። ስለዚ ድማ ነዚ ዕድል እዚ ብግቡእ መሜን ካብ ቁፅፅር ከይወፃ ብኸመይ ከም ዝጥቀማሉ ዝፈልጣ ብዙሓት ብሱላትን ለባማትን ኣንስቲ ኣለዋ። ከምኡ እውን እዚ ዘመን ዘምፀላ ዕድልን እዋኑ ዝሃባ መሰልን ብኸመይ ክትጥቀመሉ ዘይትፈልጥ ሰበይቲ ኣላ። ንዓኣ ዓሻ ሰበይቲ ንብላ። ሎሚ ዘረባና ፈሊጠን ብድሌተን ዘይረብሓን ዘይእዱባትን ብዛዕባ ዝኾነ ኣንስቲ ኣይኮነን። ለባም በላሕ ዝኾነት መሲልዋ ዘመናዊ ዝኾነት መሲልዋ ግን ብዕሽነት ምስ ዘይእዱባት ብዛዕባ ዝተፀንበረት ዓሻ ሰበይቲ እዩ። እቲ ዝኸፍአ ፀገም ናይ ሓንቲ ዓሻ ሰበይቲ ዓሻ ምዃና ሰባት እምበር ንሳ ባዕላ ዘይምፍላጣ እዩ። እዛ ሰበይቲ እዚኣ ድሌታ ስድራ ቤታ ዝኮርዓላ ሰብኣያ ዝኣምና ንማሕበረሰብን ንትውልድን ኣብነት እትኸውን ልባም ሰበይቲ ምዃን እኳ እንተኾነ ግብርታታ ግን ነዚ ኣይዛረብን እዩ። ስለዚ ሎሚ እዛ ሰበይቲ እዚኣ ዘይትገብሮም 10 መለለይታት ባህሪ ናይ ዓሻ ሰበይቲ ክነግረካ እየ። ነዛ ቪድዮ ላይክ ብምግባር ጀምሮ ስድራ ናይ ዞኦም ነገር ቻናልና ተዘይኮንኩም ድማ ሰብስክራይብ ብምግባር ኣባል ስድራ ቤትና ሁኑ። እስኪ ሓደ መጽናዕታት ንርአ። ኣብዚ እዋን እዚ ኣብ ደረጃ ዓለም ኣብ ልዕሊ ኣንስቲ ዘሎ መጠን ሸቕሎት ኣንዛይቲን ጭንቀት ወይ ድማ ዲፕሬሽን ከም ዝወሰኸ ተረኣዮ ኣሎ። እዚ ድማ ምክንያቱ ፍጽምቲ ኮይነ ክርአ ዝብል ፈተነን ምስቲ ናይ ሓሶት ኣነባብራ ወይ ድማ ላይፍ ስታይል ዝተተሓዘ ምዃኑ ተፈሊጡ ኣሎ። እዚ ማለት ጽልዋ ናይ ሶሻል ሚድያ እዩ። ስለዚ ሎሚ እዚ ዘመን እዚ ንጓል ኣንስተይቲ ዝሃቦ መሰልን ዕድልን ብኸመይ ብጥበብ ክትጥቀማሉ ከም ዘለክን ከምኡውን ነቶም ባህርያት ናይ ዓሻ ሰበይቲ ክንመያየጠሎም ኢና። ሕጂ ብቐጥታ ናብቶም ባህርያት ናይ ዓሻ ሰበይቲ ንሕለፍ። እቲ ቀዳማይ ካብ ክብሪ ንላዕሊ ፍሉይ ኣቓልቦ ትደሊ። እዛ ዓሻ ሰበይቲ እዚኣ ዘይትርድኦ ሓደ ነገር ጓል ኣንስተይቲ እኳ እንተዘይደለየቶ ማእኸል ኣቓልቦ ክትኸውን ከም እትኽእል እዩ። ብተፈጥሮ ኣንስቲ ኣብ ምድሪ ተምሳሌት ጽባቐ እየን። ብፍላይ ሓንቲ ጓል ኣንስተይቲ ኣቓልቦ ንምስሓብ እንተደልያ ብዙሕ ፃዕሪ ሓታን እዩ። እንተኾነ ግን እቲ እትረኽቦ ኣቓልቦ እምበር ክብሪ ኣይኮነን። ኣብ መንጎ ጨዋታት ሓደ ዘይረብሕ ሰብ ኣብ መንጎ ሕያወት ሓደ ሰራቒ ኣቓልቦ ምውሳድ ኣይተርፎን እዩ። ብሓፂሩ ንኣቓልቦ ኢልካ ዕረፍቲ ምስኣን ዓይንኻ ምውፃእ ከምዚ ዝመቸየኒ እየ ዝኸይድ ብምባል ንማሕበረሰብ ይኹን ንስድራ ቤት ዘሕፍር ነገር ምግባር እዚ ኩሉ ኣቓልቦ ይስሕብ እዩ። እንተኾነ ግን በዚ ክብሪ ኣይትረክብን። ኩሉ ግዜ ድማ ኣቓልቦ ካብ ክብሪ ኣይበልፅን እዩ። ስለዚ ነዚ ኩሉ ሓዲጋ ዋግኣ በቲ እትረኽቦ ኣቓልቦ እናመዘነት ብዙሕ ድራማታት ኣብ ሂወታ እናፈጠረት ትነብር ሰበይቲ ዓሻ ሰበይቲ ንብላ። እቲ ካልኣይ ድማ ኣነ እየ ዝፈልጥ ምባል። ብዛዕባ ኩሉ ነገር ኢዳ እተእቱ እያ ንምዝራብ ትህወኽ። እዛ ሰበይቲ እዚኣ ኣብ ጉዳይ ሰባት ኣብቲ ዘይገድሳ ኩሉ ተኣቱ እያ። ንሓድሽ ነገር ክፉት ኣይኮነትን። ኩሉ ግዜ ልክዕ እየላ እያ ትሓስብ። ሓደ ፍሉጥ ናይ ስነ ልቦና ምሁር ከምዚ ኢሉ የልዕሎ፣ ፍልጠቶም ትሑት ዝኾኑ ሰባት ንገዛእ ርእሶም ልዕሊ ዓቕሞም ናይ ምግማት ዝንባለ ኣለዎም። እዚ ድማ ነቲ ንፈልጦ ኢና ዝብልዎ ፍልጠት ካብ ላዕሊ ጥራይ ስለ ዝፈልጥዎ ነቲ ናይቲ ነገር ውስብስብነት ስለዘይተረድእዎ ይብል። ብሓፂሩ ኣነ እየ ዝፈልጥ ምባል ባዕሉ ዘይምፍላጥ እዩ። ኣብዚ እዋን እዚ ድማ ሓበሬታ ብቕልጡፍ ይርከብ። ብዛዕባ ዝኾነ ነገር ንምፍላጥ ኣዝዩ ቀሊል ይኸውን ኣሎ። ሓበሬታ ምፍላጥ ግን ፈላጥ ኣየብልን እዩ። ነቲ ሓበሬታ መዓስን ከመይን በየናይ መንገድን ክትጥቀመሉ ከም ዘለዋ ክትፈልጥ ከላ ጥራይ እዩ ጥበብ ወይ ምፍላጥ እንብሎ። ነዚ ዝፈልጥ ሰብ ድማ ኣነ እየ ዝፈልጥ ኣይብልን። ህዱእን ንምስማዕ ክፉት ዝኾነ ልቢ ዘለዎን እዩ። ዕቤት ኩሉ ግዜ ፍልጠት ብምዕባይን ንርእስኻ ብምምሃርን ስለ ዝርከብ እቲ ካልኣይ ቀንዲ መለል ናይ ዓሻ ሰበይቲ ኣነ እየ ዝፈልጥ ምባል እዩ። ሳልሳይ ፍቕሪ ንዋት። ፍቕሪ ንዋት ዘለዋ ሰበይቲ ማለት ክቡር ዋጋ ዘለዎ ክዳን ለቢሳ ረኪስ መንነት ተላበሰት ሰበይቲ ማለት እዩ። ቲም ከዘር ኣብ ዘካይዶ መጽናዕቲ መሰረት ፍቕሪ ንዋት ዘለዎም ሰባት ንኸቢድ ሸቕሎት ጭንቀት ከምኡ ንትሑት ናይ ርእስኻ ምትእማን ዝተቓልዑ እዮም ይብል። ፍቕሪ ንዋት ወይ ማቴሪያሊዝም ማለት ብዓይኒ ስነ ልቦና ክትንተን ከሎ ኣብ ውሽጢ ሓደ ሰብ ዘሎ መንፈሳውን ስነ ኣእምሮውን ባዶነት ብንዋት ንምምላእ ዝግበር ከንቱ ፃዕሪ እዩ። እዚ ዓሻ ሰበይቲ እዚኣ ዘይትርድኦ ነገር ድሌታ ይረውን እዩ። ንዋት እውን ኣይፅገብን እዩ። ሎሚ ዝገዝአቶ ፋሽን ፅባሕ ይኣርግ። ኣብ ዓለም ብዙሕ ነገር ብሓንሳብ እዩ ዝፍጠር። ነቲ ኩሉ ምግዛእ ነቲ ኩሉ ምምላእ ስለ ዘይትኽእል ዘይረውት እምነት ሒዛ ትነብር ሰበይቲ እያ። እዚ ኣብዚ ኣይብቅዕን። ኣብ ክብራ ኣብ ርክብ ፍቕራ እውን ነቲ ድሌታ ዘርዊ ሰብ ኣብ ምድላይ ምስ ወዲ ክትኸውን ከላ ካብ ሰብነቱ ንላዕሊ ኣብ ኪሱ እያ ተተኩር። ሃብታም ኣብ ምድላይ ንሓቀኛ ፍቕሪ ረጊፃ ክትኸይድ ትኽእል እያ። እዛ ሰበይቲ እዚኣ
باريا ገንዘብያ ዋጋ ርእሳውን በቲ ዘለዋ ነገር እምበር ኣብ መንነት ኣይኮነን እዚ ግን ስቂሉ ኣይመፅን ዓሻያ ንብለሉ ምክንያት ነዚ ኩሉ ትገብሮ ምናልባት ኣብ ሶሻል ሚድያ ትርእዮ ናይ ሓሶት ኣነባብራ ወይ ድማ ፌክ ላይፍ ስታይል ርያያ ንሓንቲ መዓልቲ መኪና ተኻርዮም ስእሊ ክዝርግሑ ከለው ንስኻውን መኪና እንተዘይገዚእኻለ ኢላ ብቀሊሉ ትታለል ዓሻ ሰበይቲ እያ ልባም ሰበይቲ ግን ንዋት መሳርሒ እምበር ፍሉይ ነገር ከም ዘይብሉ ትፈልጥ ንናብርኣ ብንዋት ተቕልሎ እምበር ብምክንያት ንዋት ንሂወታ ኣይተኽብዶን ብንዋት መንነት ከም ዘይህነፅ ፈፂማ ትፈልጥ እያ ራብዓይ ስምዒታውነት ብተፈጥሮ ኣንስቲ ናብ ስምዒት ከም ዘድልዋ ይፍለጥ እዩ እንተኾነ ግን ካብ መጠን ዝሓለፈ ስምዒታውነት መለለይ ዓሻ ሰበይቲ እዩ እዚ ብዙሕ መግለፂ ዘለዎ ሓሳብ እዩ ሓቂ እዩ ዓለም ኩሉ ግዜ ብምክንያታውነት ጥራይ ኣይትምራሕን እያ ብተመሳሳሊ ድማ ኩሉ ግዜ ብስምዒት ጥራይ ትምራሕን እያ ስለዚ ነዚ ሚዛን እዚ ክትሕሉ ዘይከኣለ ሰበይቲ ዓሻ ሰበይቲ ንብላ ኣብ ቤታ ይኹን ኣብ ሓዳራ ስምዒታዊት ዝኾነ ሰበይቲ ዘይተረጋግዐ ሂወት እያ ትመርሕ ኣየናይ ንሂወታ ጠቃሚ ኣየናይ ድማ ጎዳኢ ምዃኑ ኣይተመዛዝንን ብተወሳኺ እዛ ስምዒታዊት ሰበይቲ እዚኣ ድራማ ተብዝሕ ንኣሽቱ ነገራት ኣጋኒና ትሪኦም ብንእሽቶ ነገር ትቕየም ንሰባት ብስቕታ ክትቀፅዕ ትፍትን ከምኡውን እቲ ትደልዮ ነገር ብጭድርታን ብኽያትን ብንብዓትን ከተግብር ትፅዕር ብሓፈሻ እዛ ሰበይቲ እዚኣ ዝስማዓ ስምዒት ኩሉ ሓቀኛን ቁኑዕን ከም ዝኾነ ብምእማን ነቲ ኣብ ወገን ካልእ ሰብ ዘሎ ሓቂ ንኸይትርዳእ ልባ ተዓፁ ብዙሕ ብኽያትን ንብዓትን እናደባለቐት ወይ ድማ ድራማ እናብዝሐት ንሓሳባ ከም ዝቕበልዋ ጌራ ንሰባት ተእምኖም ብዛዕባ ስምዒት ክንዛረብ ከለና ብቐንዱ ክንግንዘቦም ዘለና ነገር ስምዒት ምልክት እምበር ትእዛዝ ከም ዘይኮነ እዩ ደኺምካ ማለት ኣይተስራሕ ማለት ኣይኮነን ፈሪሕካ ማለት ኣይትግበሮ ማለት ኣይኮነን ስምዒት ምልክት ጥዕና እዩ እንተኾነ ግን ባሮት ናይ ስምዒት ክንከውን የብልናን ስምዒታትኪ ፍለጥዮ ተረድዮ ምክንያቱ ድለዮ ድሕሪኡ ከም ሓደ እምሮ ዘለዎ ሰብ ወስኒ እምበር ብስምዒት ኣይትመርሒ ስምዒታውነት ባህሪ ዓሻ ሰበይቲ እዩ ሓምሻይ ግዜ ብዘይረብሕ ወረ ምጥፋእ እታ ፍልጥቲ ኤሎኖር ሩዝቬልት ከም ዝትብል ዓበይቲ እምሮታት ብዛዕባ ሓሳባት ይዛረቡ ማእኸላይ እምሮታት ፍጻመታትን ኩነታትን ይዛረቡ ንኣሽቱ እምሮታት ብዛዕባ ሰብ ይዛረቡ ትብል ስለዚ ግዜ ብዘይረብሕ ወረ ምጥፋእ መለለይ ናይ ሰነፍን ዓሻን ሰበይቲ እዩ እዚ ዓሻ ሰበይቲ እዚኣ መብዛሕትኡ ግዜኣ እከለ እንታይ በለ እከሊት እንታይ ለበሰት መን ምስ መን ተበኣሰብ ዝብል ወረ ተጥፎ እቲ ካልእ ሰብ ሂወት ይነብር ንሳ ግን ብዛዕባ ካልእ ሰብ እናተዛረበት ንናይ ርእሳ ሂወት ባዶ ትገብሮ ኣብዚ ካብቲ ዓሻ ሰበይቲ ዝብል ሓሊፍና እስከንዛረብ መንገዲ ክትከይድ ከለኻ ኣብ ኣውቶቡስ ኣብ ታክሲ ተስተውዒልካ ዶ ትፈልጥ ብዙሕ ሰብ ኣብ ስልኩ ተኪሩ ስክሮል እናገበረ ትዕዘቦ ምናልባት ንስኻውን ከምኡ ትገብር ትኸውን እንተኾነ ግን ሎሚ ሓንቲ ሓቂ ክነግረካ ኤሎን መስክ ኣብ ሓደ ቃለ መጠይቕ ኣብ ምድሪ ካብቶም ሰባት ዝፈጠረዎም ነገራት እቲ ዝሓደገኛ ንሰባት ዝጎድል እንታይ እዩ ተባሂሉ ተሓቲቱ ነይሩ እሞኸ መልሱ እንታይ ነይሩ ሓፀርቲ ቪድዮታት እስኪ ሕሰቦ ወዲ ሰብ ታንክ ናይ ኩናት ኣፅዋር ኒኩለር መርዚ ብሓፂሩ ብዙሕ ጎዳእቲ ነገራት ፈጢሩ እዩ ግን እዚኦም ኩሎም ክንዲ ትፅልዋ ናይ ሓፂር ቪድዮ ይብለውምን ማለት እዩ ስለዚ በጃኻ ኣእምሮኻ ቀስ በቀስ ተኣኽቶ ኣለኻ ካብ ሓፀርቲ ቪድዮታት ርእስኻ ሓሉ ካብ ጫትን ሽጋራን ብዘይንእስ ምናልባት እውን ብዝበልፅ ጉድኣት ዘለዎ ሱስ ክኸውን ዝኽእል ነገር እዩ ብቁልጡፍ ርእስኻ ድሕን ሕጂ ናብቲ ዓሻ ሰበይቲ ክንምለስ ከለና ብሓፂሩ ሂወታ ብሙሉእ ብዛዕባ ሰባትን እናሓሰበትን እናዛረበትን ጊዜኣ ተባኽኖ ማለት እዩ ሻድሻይ ዶባታ ኣይትሕልን እዚ ማለት ባውንደር የብላን ማለት እዩ ኣብ ገዛ ኣብ ከባቢያ ብዙሓት ሰባት ከም ዘለው ዘየካትዕ እዩ ኣብዚ መስርሕ እዚ ድማ ንመን እንታይ ከመይ ክትኸውን ከም ዘለዋ ዘይትፈልጥ ሰበይቲ ዓሻ ሰበይቲ ንብላ እዛ ሰበይቲ እዚኣ ኣይኮነን ኣይድልን ንምባል ትፈርሕ ንኩሉ ነገር እወ ብምባል ተፈታዊነት ንምርካብ ትፅዕር እዚ ድማ ሰባት ንግዚኣ ጉልበታ ስምዒታ ንኽብዝብዝዎ ትፈቅዳላ ማለት እዩ እዚ ዝመፅእ ድማ ሕያወይቲ መሲልካ ንምርኣይ ካብ ዘሎ ድሌት እዩ ሓደ ግዜ ድማ ፋራ ከይትበሃል ሙድ ዝርዳእ ጓል ሹቕ ንምባል እውን ክኸውን ይኽእል እዩ እንተኾነ ግን እቲ ሓቂ ንርእሳ ክትከላኸል ከም ዘይከኣለት እዩ ዘርኢ ኣዕሩኽታ ዝገብርኦ ኩሉ ብምግባር ምምሳል ትመርፅ ርእሳ ኣይትሕልን እያ ኣበይን ብኸመይን ክትርከብ ከም እትኽእል ኣይትፈልጥን ካብ ናይ ርእሳ ድሌት ንላዕሊ ናይ ሰባት ሓጎስ እናቐደመት ብዙሕ ዋጋ ትኸፍል ክብራ ዝትንክፉ ሰባት እኳ ከይጓየቶም ኩሉ ግዜ ተጎዳኢት ትኸውን ዶባታ ዘይትሕሉ ሰበይቲ
بحسب محبرسب التزور أيتمرعون ديخي أيتولدن ديخي سلمتاي كمستخواني بزبل حسابات تزور أعرختان نتأمن زتقامالا عودات أغليلوم زريقوا نير إسادليت زيبلا ترى سبيت تخونيا إذ خلو دما نير إسا كابزلوات تحوت الرئيز منجيو نلومي زدالا خلكم ازي نيرو انت فاتيخ مطرح لايك سدرانا يزوم نقر چالنا تزيوكينكم دما سبسكرايب بمقبار آبالنا يخونو يعني اللي